ክቡራን ተኸታተልቲ መደብና፣ ከመይ ሓዲርኩም፣ ከመይ ውዕልኩም? ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። እዚ ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገር ሽወደን እዩ። ሬድዮኹም ሬድዮና፣ ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን ኣብ FM 88 ሜጋሄርዝ ዝርከብ ኮይኑ፣ ብክልቲኦም ዕላውያን ቋንቋታትና ትግርኛን ዓረብን ኩሉ ግዜ ቀዳም ቀዳም ካብ ሰዓት 1 ክሳብ ሰዓት 2:15 ብትግርኛን ዓረብን ዝፍኖ ሬድዮ እንሆ ጅምር። ብምቕጻል ክቡራን ተኸታተልቲ መደብና፣ ምስ ናይ ሎሚ መደባትና ንምልላይ ዝኣክል ቀዳማይ ከምቲ ልሙድ ሰሙናዊ ዜና ክህልውና እዮም። ከምኡ እውን ኣገደስቲ ዝኾኑ ባህላውያን ደርፍታት እናኣሰስኔና ድሕሪ ቁሩብ ደቃይቕ ኣብ ኣርእስቲ ዜና ናይዚ ሰሙን እዚ ክንኣቱ ኢና። ብምቕጻል ክቡራን ተኸታተልቲ መደብና እምበኣረይ፣ ናይ ሎም መዓልቲ እነንብበልኩም ኣገዳሲ ኣስተምህሮ፣ እቲ እማመ ምእንቲ ክዕወት ንሕና ከም ህዝቢ ኤርትራን ከም ደንበ ደለይቲ ፍትሕን እንታይ ክንገብር ኣለና ዝብል ርእሲ ኣንቀጽ ናይ ሰልፊ ዲሞክራሲ ህዝቢ ኤርትራ ከነንብበልኩም ኢና። ብተወሳኺ ክቡራን ተኸታተልቲ መደብና፣ ዘለኩም ርእይቶ፣ ሓበሬታ፣ ከምኡ እውን ናይ ሰናይ ምንዮትን መግለጽን ምስ ዝህልወኩም ብድሮ ናባና ክበጽሕ ኣብ ኢሜይል ድምፂ ሓርነት ጂሜይል ጽሒፍኩም ክትሕብሩና ሓንጎፋይ ኢልና ንቕበሎ። ብሞባይል ቀጥታ ክሰምዑና ከም ትደልዩ ኸዓ www.radiotoyota.nu ወይ እውን radiotoyota.se ኣፕል እውን ጌርና ከም ዘለና ብዝቐለለ ክሰምዑና ትኽእሉ። ምሳና ክትራኸቡ ቀጥታ ምስ ትደልዩ ናይ ስቱድዮና ቁፅሪ ስልኪ 0312619 ኮይኑ፣ ካብ ወጻኢ ኸዓ 00463112 ኢልኩም ክትድውሉ ሓንጎፋይ ንብል። ድሕሪ ፈነዋ ሬድዮና ምጭራሽ ኸዓ ምሉእ ትሕዝቱ ኣብ ዩቱብ ሓርነት ኦርግ ክንሰቕሎ ኢና። ከምኡ እውን ኣብ ፌስቡክ ድምፂ ሓርነት ክሰምዑ ከም ትኽእሉ ንሕብር። ክሳብ መወዳእታ መደብና ምሳና ክትጸንሑ እናዓደምና፣ ድሕሪ ቁሩብ ደቃይቕ ኣብ ኣርእስቲ ዜና ክንኣቱ ኢና። ናይ ሎም መደብ ኣቕረብትን ኣዳለውትን ፀሃይ ቀለታ፣ ባይረ ገብረወልድ ብትግርኛ፣ ከምኡ እውን ብዓረብ ማሕሙድ እስማዒል ኢና። ሰናይ ምክትታል ግበረልና። ኣርእስተ ዜና ዕለት 17 ሰነ 2017 ዓመተ ምህረት ፈረንጂ። ጀርመን ፍራንክፎርት። ጨንፈር ሰልፊ ዲሞክራሲ ህዝቢ ኤርትራ ፍራንክፎርትን ከባቢኣን ስሩዕ ኣኼብኡ ኣካይዱ። ንሰነድ ሰውራ ዝኾኑ ውግኣት ሓርነት ኣብ ከሰላ ዝርከቡ፣ ኣብ ስቱትጋርት ዝርከቡ ደለይቲ ፍትሕን ኣባላት ሰልፊ ዲሞክራሲ ህዝቢ ኤርትራን ናይ ድራር ምሸት ንሓገዞም ኣወፍዮም። ጀርመን። ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ መንግስተኣብ ኣስመሮም ናብ ሕቡራት መንግስታት ኣሜሪካን ካናዳን ዑደቱ የካይድ ኣሎ። ለንደን ዓባይ ብሪጣንያ። ኣብ ከተማ ለንደን ዝተጋጥመ ባርዕ ሓዊ ህይወት ብዙሓትን ሃለዋቶም ዘይተረኽቡ ኤርትራውያን ከም ዘለዉ ተፈሊጡ። ጂነቭ። ባይቶ ሰብኣዊ መሰላት ሕቡራት ሃገራት ኪታሩ ብዘቕረበኦ ዘሰንብድ ጸብጻብ ኤርትራ ተሻቒሉ። ኤርትራ። ኣብ ኤርትራ ዝርከቡ ሓለፍቲ ፕሮግራም ዕብየት ሕቡራት ሃገራት ተሓለቕቲ ጨቋኒ ስርዓት ብምዃኖም ተኸሲሶም። ኤርትራ። ኣብ ዶብ ኤርትራን ጅቡትን ተዋፊሩ ዝነበረ ተዓቃቢ ሰላም ድሕሪ ምስሓብ ኣብቲ ዶብ ሓድሽ ምንቅስቓስ ይረአ ከም ዘሎ ተፈሊጡ። ምስኡ እውን መንግስቲ ቀጠር ንመስርሕ ሰላም ዕርቅን ኤርትራን ጅቡትን ብወግዒ ደው ከም ዘበለቶ ኣፍሊጣ። ኣስመራ። ውልቀ መላኺ ስርዓት ኢሳያስ ኣብ ልዕሊ መድረኽ ይፍክር ከም ዘሎ፣ ንብረት ውጩ እውን ክዕሽግ ጀሚሩ ከም ዘሎ ተፈሊጡ። እንደገና ኤርትራ። ኣብ ምምሕዳር ዞባ ማእከል ን16 ስድራቤት መስዋእቲ ደቆም ዝነግር መርድእ ከም ዝሃበ ተገሊጹ። ናይ መወዳእታ ዜናና ኤርትራ። ኣብ ኣፍደገ ባንክታት ተጸናጺንካ ገንዘብ ዘውጽኡ ሰባት ምዝማት ኣብቲ ከተማ ተጋኒኑ ከም ዘሎ ተፈሊጡ። ከምኡ እውን ኣብ የመን ተኣሲሮም ዝርከቡ ዘለዉ ኤርትራውያን ህዝቢ ዓለም ቆላሕታ ክገብረሎም የዘኻኽሩ ዝብሉ ክኾኑ እዮም። ዜና ብዝርዝር። ፍራንክፈርት ጀርመን። ጨንፈር ሰልፊ ዲሞክራሲ ህዝቢ ኤርትራ ፍራንክፈርትን ከባቢኣን ስሩዕ ኣኼብኡ ኣካይዱ። ብዕለት 11 ወርሒ 6 2017 ጨንፈር ፍራንክፈርትን ከባቢኣን ስሩዕ ኣኼባ ብምክያድ፣ ኣኼባ ብሰናይ ምንዮት ኣቦ ወንበር ድሕሪ ምኽፋቱ ሰዓት 2 ኣኼባ ተጀሚሩ፣ ዝተፈላለዩ ኣጀንዳታት ዝኽተሉ ከኣ ተማይጡ። ቀዳማይ እማሜ ሰልፊ ዲሞክራሲ ህዝቢ ኤርትራ፣ ካልኣይ ሰልፍኻ ምፍላጥ፣ ሳልሳይ ዲሞክራሲ ኣብ ሰልፍኻ ይጅመር፣ ራብዓይ ግፍዕታት ህግደፍን ፖሊስኡን ዝነበሮም እዮም። ኣኸበኛ ብ4 ሰነ 2017 ብሰልፊ ዲሞክራሲ ህዝቢ ኤርትራ ዝወፀ እማመ ሓባራዊ ዕዮ ተቃውሞ ደንበ ተቃውሞ ድሕሪ ምንባብ ኣብ ትሕዝቱ ምርድዳእ ሓባራዊ ዕዮ ደንበ ተቃወምቲ ንስርዓት ህግደፍ ንምጥዋዕ ዕድሚኡ ንምሕጻር ራህዋን ህዝብን ከራገጽ ምዃኑ ኸ ብምእማን። ኣብቲ ኣኼባ ሓው ንጉሰ ጸጋይ ኣባል ማእከላይ ባይቶ ሰልፊ ዲሞክራሲ ህዝቢ ኤርትራ ተራኺቡ ሰልፍኻ ንምፍላጥን ዲሞክራስያዊ ሰልፊ ክጅመር ከም ዘለዎን ኣብ ኣርእስታት ኣልዒሉ ስርዒታዊ ቅርጻ ሰልፍና ከመይ ይመስል፣ ብፍላይ ሓደስቲ መንእሰያት ክፈልጥዎ ዘለዎም ጉዳይ ስለ ዝኾነ ብስክሪን ዝተሰነየ ሰፊሕ መግለጺ ሂቡ። ቀጺሉ እውን ኣባል ጨንፈር ሽማግለ መንእሰይ ክብሮም ዓንዶም ብስክሪን ዝተሰነየ ኩሉ ግፍዕታትን ሓሶትን ወፈራ ህግደፍ ጸረ ህዝቢ ዝኾነ ውሽጣውን ወጻኢን ፖሊሲታቱ ብሰፊሕ ገሊጹ። ኣብ መግለጺኡ ስርዓት ህግደፍ ንህዝቡ ኣርዒዱ ኣሳቒኡ ብምሓዝ ዝጥቀመሎም መሳርሒታት ድማ ንህዝቢ ምግፋዕን ምእሳርን ምስዋርን ምቕንጻልን ኩሉ ዝኣኽሎ እገዳታት ኣብ ልዕሊ ህዝቢ ተጠቒሙ ህዝቡ ንምምዝማዝ ኣብ ውሽጥን ኣብ ወጻኢን ዝነብሩ ብ2% ይኹን ካልእ ዘይሕጋዊ መዝመዛ ብምዃኖም ኣብ ዝተፈላለዩ ኣኼባታት ቃለ ሓተታ ናይ ባዕሉ መላኺ ህግደፍ ኢሳያስ ይኹን ናይ ናቱ ተካኢ የማነ ገብረኣብ ዝሃብዎ መግለጽታት ናይ ሓሶት ምድንጋራትን ስክሪን ኣሰንዩ ኣብሪሁ። ኣብ መደምደምታ ድማ ንሕና ህዝቢ ኤርትራ ኸ ነዚ ብምምካት እንታይ ክንገብር ኣለና? ትም ኢልና ዲና ከምኡ ኢልና እናጠፋእና ክንነብር ወይ ክንቃለሶ ዝብል ሕቶ ኣልዒሉ ድማ ብኸመይ ጌርና ክንቃለሶን ከምቲ ህዝቢ እውን እገዳታቱ ክገብረሉን ንኹሉ ረብሓታት ናይ ምዝመዛ መሳርሒታት እምቢ ብምባል ፍርሒ ኣወጊድና ብትሪ ንቃለስ ዝብል እቲ ኣኼባ ብምሉእ ዕግበት ከም ተዛዘመ ብዝኽረ ስውኣትካ ልክዕ ሰዓት 4:30 ኣኼብኡ ዛዚሙ። ዕዉት ናይ ድራር ምሸት። ብዕለት 10 ወርሒ 6 2017 ግዱሳት ደቂ ኣንስትዮ ብኣባላት ማሕበር ኣካለ ጽጉማን ተዳልዩ ድራር ውግኣት ሓርነት መደበር ከሰላ ምስዮት በዓል ብዓወት ተዛዚሙ። ኣብቲ ኣዳራሽ ዛልባው ጋሉሽ ቫርት ከተማ ፍራንክፎርት ካብ ሰዓት 4 ክሳብ ሰዓት 11 እዋናዊ ሃለዋት መደበር ከሰላ ዘንጸባርቕ ዝገልጽን ተንቀሳቐሲ ተሰንዩ ከም ዘምሰ እቲ ዝመጽእ ሓበሬታ የብርህ። ኣብዚ ዕዉት ምስዮት እዚ ብመሰረት ናይ ዝተረኣየ ሓበሬታን ቅዱማት እውን ህሉ ኩነታት መደበር ኣልዒሎም ነዚ መደበር እዚ ኣብ ዘለዎ ኩነታት ባዕላቶም እናነበርሉ መንገዲ ጥዑይ መናብሮ ዝነብሩሉ ኣብ ህዝቦም ጥራሕ ዘይኮነ ካብ ካልኦት ዓበይቲ ዜጋታት ዓበይቲ ገበርቲ ሰናይ ገንዘባውን ንዋታውን ብርኩት ሓገዝ ክረኽቡ ከም ዝከኣልን ኣብ ርእሲኡ ድማ እቲ ማሕበር እዚ ሓደስቲ ማሕበር ሰራሕተኛ መዝጊቡ ንማሕበር ከዳብርዎን ብሰፊሕ ዘትዮም ሎባታቶም ለጊሶም። ብድሕሪ እዚ ልብኻ ካብ ዝሃለውለው ትሕዝቶኻ ከዓ ኣሎ ከም ዝበሃል ገንዘባዊ ኣስተዋፅኦ ብምልጋሽ 1200 ኤውሮ፣ ንመደበር ኣካለ ጽጉማን ሓርነት ተዋፂኡ። እቲ 7 ሰዓታት ዝወሰደ ዕዉት ናይ ድራር ምሸት በተን ዘዳለዎን ዘዳልዎ ካልኦት ኣቕረቦም ምዑዝ ድራር ስተን እኹል ትሩፍ ብምንባሩ ዝኽእል ብደስታ ፈገግታን ዋዛ ምስ ቁም ነገር ዝሰነ ምሸት ከም ዘምሰየ ከዓ እቲ ዜና ሓቢሩ። ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ተጋዳላይ መንግስቲ ኣብ ኣስመሮም ኣብ ሕቡራት ሃገራት ኣሜሪካን ካናዳን ዑደቱ የካይድ ኣሎ። ይቕሬታ። ኣቶ መንግስቲ ኣብ ኣስመሮም ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ዝነውሐ ናይ ስራሕ ዑደቱ ኣብ ሕቡራት መንግስታት ኣሜሪካን ካናዳን ብዕለት 15 ሰነ 2017 ኣብ ቤይ ኤርያ ካሊፎርኒያ ኣትዩ። ንሱ ድማ ኣብቲ ከባቢ ዝጸንሑ ኣብ ዝበጽሖ ቦታታት ክፉት ናይ ህዝቢ ኣኼባ ሰሚናራትን ጨንፈር ሰልፊ ዲሞክራሲና ከካይድ እዩ። በዚ መሰረት ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ቀደም 17 ሰነ 2017 ኣብ ቤይ ኤርያ ምስ ዝርከቡ ኤርትራውያን ክፉት ህዝባዊ ኣኼባ ከካይድ እዩ። ንጽባሒቱ ሰነ 18 ድማ ኣብ ቦታ ምስ ዘለዉ ኣባላት ሰልፊ ህዝቢ ኤርትራ ክመያየጥ ምዃኑ ይፍለጥ። ምዚ ተተሓዘ ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ 24 ሰነ ኣብ ሳንዲያጎ ካሊፎርኒያ ናይ ኣባላት ሰልፊ ዲሞክራት ክራኸብ እዩ። ቀጺሉ ድማ 25 ሰነ 2017 ካልኣይ ህዝባዊ ኣኼብኡ ምስ ኤርትራውያን ነበርቲ ሳንዲያጎን ከባቢኣን ከካይድ እዩ። ካልኦት ኣብ ዝተፈላለዩ ቦታታት ሕቡራት መንግስታት ኣሜሪካን ካናዳን ዘካይድዎ ኣኼባ ብዝምልከት ዘካይዱ ግዜ ኣብ መጻኢ ክሕበር እዩ። ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ኣብ ዘካይዱ ኣኼባታት ዘተኮረሉ ዛዕባታት ቀዳማይ፣ ኣሻቓሊ ፖለቲካውን ሰብኣዊ መሰልን ሕብረ ቁጠባውን ኩነታት ኤርትራ፣ ከምኡ እውን ዘይምኽኑይ ቀጻሊ ምክፍፋልን ደውታታትን ደንበ ተቃውሞ ኣብ ወጻኢ ኣተኩርኡ ትጽቢት ዝግበረሎም እዮም። ብዘይካዚ ሰልፊ ዲሞክራሲ ህዝቢ ቅድሚ 7 ዓመታት ኣብ ዝምስረት ጀሚሩ ክሓልፎ ዝጸንሐ ውሽጣውን ግዳማውን ብድሆታት ቆላዕታ ዝህቦ ጉዳይ ክኸውን እዩ። ማእከላይ ባይቶ ሰልፊ ዲሞክራሲ ህዝቢ ኣብ ዝቐረባ ግዜ ዘውፅኦ እማመ ንሰፊሕ ዘተ ምስ ደንበ ተቃውሞ ፖለቲካዊ ውድባት ሰፊሕ ናይ ሓባር ስራሕ መድረኽ ብዕምቆት ከብርህ እዩ። ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ኣብ ዑደቱ ብሓላፊ ቤት ጽሕፈት ውድባዊ ጉዳያት ኣቶ ተስፋይ ወልደ ሚካኤል ደጊጋን ካልኦት ኣባላት ማእከላይ ባይቶ ኣብ ሕቡራት ሃገራት ኣሜሪካን ካናዳን ዝርከቡ ኣባላት እውን ክስነ ምዃኑ ተፈሊጡ። ኣብ ለንደን ዘጋጠመ ባርዕ ህንጻ ብዙሕ ህይወት ከፊሉ፣ ክልተ ኤርትራውያን እውን ሃላውነቶም ጠፊኡ ከም ዘሎ ይግለጽ። እቲ ኣብ ለንደን ርእሲ ከተማ ዓባይ ብሪጣንያ ባርዕ ህንጻ ቁጽሮም ብልክዕ ዘይተፈልጡ ኤርትራውያን ሃለዋቶም ጠፊኡ ከም ዘሎ ይፍለጥ። ኣብቲ ብሰሉስ 14 ሰነ ኣብ ማእከል ለንደን ኣብ ዝርከብ በዓል 27 ደርቢ ህንጻ ዘጋጠመ ሓደጋ ባርዕ ናይ ዝሞቱ ቁጽሪ 30 ክበጽሕ እንከሎ፣ ኣስታት 60 ዝኾኑ ከዓ ሃለዋቶም ጠፊኡ ከም ዘሎ ጸብጻብ ፖሊስ ናይ ዓዲ እንግሊዝ ኣመልኪቱ። ካብዞም ሃለዋቶም ጠፊኡ ዝበሃል ዘሎ ኣስታት 60 ዝኾኑ ኤርትራውያን ምዃኖም ብዝተሓባበሩ ብውሁድ ክልተ ሰባት ከም ዘለዉ ኣብ ለንደን ዝርከቡ ምንጭታት ይሕብሩ። ክሳብ ሕጂ እቲ ብባርዕ ዝሞቱ ኤርትራውያን ተረዲኦም ዘለዉ ኣርባዕተ ስድራ ቤት ክኾኑ ከለዉ፣ ቆንስል ናይ ሃገረ ኢትዮጵያ ግን ድሮ ንሸሞንተ ኢትዮጵያውያን ኣብኡ ከም ዝሞቱን ከምኡ እውን ገና ኣብቲ ናይ ምሕታት ደቂ ዓዱ ወይ ከዓ ደቂ ሃገሩ ደቂ ዜግኡ ይዋፈር ከም ዘሎ ይሕበር። ብወገን መንግስቲ ህግደፍ ግን ስጋብ ሕጂ ድምፂ ኣይተሰምዐን። ኣብ ዓባይ ብሪጣንያ ዝነብር ዓብዱራሕማን ሰይድ ዝሃቦ ሓበሬታ ንሬድዮ ድምፂ ኣሜሪካ፣ ሳብ ሕጂ እቲ እተባህለ ብፖሊስ ዝመፀ 30 ከም ዝሞቱ፣ ልዕሊ 70 ዝኾኑ ሆስፒታል ከም ዘለዉ፣ እቲ ግዜ ግን፣ እቲ ጉዳይ ግን ገና፣ እቲ ናይ ጾምን ናይ ካልእ ናይ ኣብ ግዳም ወፂኻ ትማየጠሉ ወይ ከዓ ትዕልለሉ ግዜ ስለ ዝኾነ፣ ኣብቲ ኣዳራሽ ልዕሊ 600 ስድራ ቤታት እዮም ዝቕመጡ ነይሮም። ተስፋ ንገብር ብመብዛሕትኦም ኣብ ግዳም ወፂኦም ነይሮም ክኾኑ። ትማሊ ናብኡ ብምብጻሕ ዓብዱራሕማን ሰይድ ከም ዝበሎ፣ እቶም ፈተሽቲ ወይ ክኢላታት ነቲ ናይ ሓዊ ገና ኣይፈተሹን ዘለዉ። ኣብ ገለ ሸነኻት በፂሖም ዘለዉ እዮም። እዚኦም ካብ ሆስፒታል ዝመፁ፣ ኣብ ሆስፒታል ዝመፀ ጸብጻብ ዝሃብዎ ጥራሕ እዮም እቶም 30። ስለዚ እዞም 600 ዝኾኑ ስድራ ቤታት ክንደይ እዮም፣ መን እዮም ዘለዉ ስጋብ ሕጂ ተፈልጠ የለን። ዓብዱራሕማን ሳዒድ ከም ዝድብሎ ኣብ መንጎ 3 መዓልቲ 4 መዓልቲ ክኢላታት ኩሉ ክሕብሩ እዮም። ኣነ እውን ነብሰይ ወፍየ ኣብኡ ሰርሕ ከም ዘለኹ ክብል ውፉይ ኤርትራዊ ኣብ ድምፂ ኣሜሪካ ሓበሬታ ሂቡ። ከም ሬድዮ ድምፂ ሓርነት በዚ ዝተጋጠመ ሃንደበታዊ ባርዕ ሓዊ ምኽንያቱ ክሳብ ሕጂ እኳ እንተዘይተፈልጠ ኣብኡ ዝሓለፉ ኩሎም ህዝብን ብፍላይ ንኤርትራውያን ከዓኒ ንዓኦም እግዚኣብሔር ባዕሉ ኢዱ የንብር ንወለዶምን ንስድራ ቤቶም ንብል። ጂኔቭ። ጉዳይ ሰብኣዊ መሰላት ኤርትራ ክከታተል ኣብ ሕቡራት ሃገራት ብ14 ሰነ 2017 ራብዓይ ዓመታዊ ጉባኤ ጸብጻብ ወይዘሮ ኪታሩ ምስ ተኸታተለ ኣዝዩ ዘሰንቢዱ። መብዛሕትኦም ኣብ በል 35 ኣኼባ ሰብኣዊ መሰላት ሕቡራት ሃገራት ጂኔቫ ዝተሳተፉ ልኡኻት ሃገራት ሰብኣዊ መሰል ዝሕለቑ ሲቪላውያን ማሕበራትን ኣብ ዝሃብዎ መግለጽታት ኣብ ኤርትራ ዘሎ ኩነታት ሰብኣዊ መሰል ብዘይ ምቕያሩ ኣሕዚንዎምን ሓዚኖምን ኣለዉ። ካብዚ ሓሊፎም ኣብ መጻኢ ኸ እንታይ እዩ ክግበር ብዝብል ሕቶ ኣቕሪቦም። ናይተን ማውሪታንያዊት ጠበቓ ኪታሩ በሊሕን ቀጥታውን መልሲ ከዓ እቲ ፍታሕ ኣብ ልዕሊ ህዝቦም ኮነ ኢሎም ገበን ምስ ዝፍጽሙ ሓለፍቲ ኣብ ዕባራ ዋጋ ዕዳጋ ዘይምውራድ ብዘይ ዝኾነ ይኹን ልዕልና ሰብኣዊ መሰል ምርግጋጽ ጥራሕ እዩ ዝብል ነይሩ። ወይዘሮ ኪታሩት ኣብ ኤርትራ ቀጻሊ ማእሰርቲ፣ ምስዋር፣ ምስቃይ፣ ሞት እቲ ናይ ዝሓለፈ ዓመታት ጸብጻብ መርማሪ ኮሚሽን ሰብኣዊ መሰላት ኤርትራ ዝተዘርዘረ ግህሰታት ኩሉ ቀጻሊ ከም ዘሎ ነቲ ባይቶ ገሊጸናሉ። ሓለፍቲ ኤርትራ ዋላ ውሱን ነጥቢ ኣብ ዝቐረበሎም ለወባታት ከመሓይሹ ዝኣትዎ መብጽዓ ንምግባር ዘርኣይዎ ዝኾነ ይኹን ተገድናሰት ከም ዘየለ ከዓ ጠቒሰን። እቲ ኣብ ኤርትራ ዘሎ ሰብኣዊ መሰል ክመሓየሽ ዝሕተት ሓሳብ ንነዊሕ ግዜ ክቐርብ እንከሎ መልሲ ዘይምርካቡ፣ ብጉዳይ ሰብኣዊ መሰል ዝግደሱ ክኢላታት ከም ንቡር ተግባር ዝውሰድ ኣይኮነን። እንተ ወይዘሮ ሓድሽ ኮነ ነቲ ናይ ቀደም መፍትሒ ኢለን ዘቕረብኦ ሓሳብን ከም ዘይትግበር እኳ እንተፈለጣ፣ እንተኾነ ግን ኣብ ኤርትራ ዝገዝእ ዘሎ ጉጅለ ሕጂ እውን መፍትሒ ሓሳብ ካብ ምቕራብ ዓዲ ኣይወዓላን። እቲ ብወይዘሮ ኪታሩ ናብ ምዕራባውያን ዲሞክራሲያውያን ዘቕርብኦ ሓሳባት ክብደት ዝወሃብ፣ ኣብ ኤርትራ ወጻኢ ንዘለዉ ኤርትራውያን ሲቪላውያን ማሕበራት ዓቕሞም ዘዕቢ ደገፍ ምሃብ እዋናውን ግድነታዊ ምዃኑ ዝጽውዕ ምዃኑ ከኣ ተነጺሩ። ካብቶም ኣብቲ ኣኼባ ዝተዛረቡ 30 ወገናት፣ 80 ካብ ሚእቲ ዘቕረብዎ ሓሳብ ነቲ መንግስቲ ኤርትራ ዝፍጽሞ ዘሎ በደላት ዝኹንን፣ ነቲ ጉዳይ ሰብኣዊ መሰላት ኣብ ኤርትራ ዝምርምር ዘሎ ኣካል ግዜ ክናዋሕ ዘለዎ ኣድላይነት ዘመላኽት ነይሩ። ብ6 ሰነ 2017 ዝተኸፍተ መበል 35 ባይቶ ሰብኣዊ መሰል ሕቡራት ከኣ ክሳብ 23 ሰነ ክቕጽልን ሽዑ ክፍጸምን እዩ። ኤርትራ። ኣብ ኤርትራ ሓለፍቲ ፕሮግራም ዕብየት ሕቡራት ሃገራት ኢኖም ተመደቡ ተሓለቕቲ ጨቋኒ ስርዓት ኤርትራ ብምዃኖም ተኸሲሶም። ክልተ ብጉዳይ ሰብኣዊ መሰላት ዝግደሱ ኣካላት ካብ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረስ ኣብ ዝለኣኾም ተሪር መልእኽቲ፣ ንወይዘሮ ክሪስቲና ኡሚሊቴኒ ኣብ ኤርትራ ናይ ሕቡራት ሃገራት ኣወሃዲት ሰብኣዊ መሰልን ልምዓታዊ ፕሮግራምን ሕጋውን ርትዓውን ኣሰራርሓ ናይ ትካል ብምጥሓስ ናይ ጨቋኒ ስርዓት መንግስቲ ህግደፍ ተሓላቕነትን መሳሳይት ብምዃነን ተኸሲሰን። ምስአን እውን ኣብ ክንዲ ወጽዓ መንግስቲ ኤርትራ ኮይኖም ብምስራሕ ዝተኸሱ ከኣ ኣብ ኤርትራ ክኢላ ልምዓታዊ ፕሮግራም ኮይኖም ዝተመደቡ ኣቶ መንሱር ኤል ሚርዛ እዮም። ኣብ ለንደን ዝመደበሩ ጉዳይ ሰብኣዊ መሰላት ኤርትራ ዝግደስ ማእከል ዓለም ለኻዊ ክርስትያናዊ ምሕዝነት ብ7 ሰነ 2017 ናብ ዋና ጸሓፊ ውድብ ሕቡራት ሃገራት ኣብ ዝለኣኾ መልእኽቲ፣ ኣብ ልዕሊ እዞም ክልተ ሰባት ኣንጻሮም ዝተላእኾ ሕቡራት ሃገራት ዝሰርሑ ዘለዉ ህጹጽ ተመጣጣኒ ስጉምቲ ክውሰድ ኣማሕጺኖም። እቲ መልእኽቲ፣ እዞም ኣካላት ብንጹር ኣብ ክንዲ ጨቋኒ ስርዓት ኤርትራ ብምስርሖም ኣንጻር ተልእኾ ሕቡራት ሃገራት ምዃኖም ጠቒሶም። ወይዘሮ እምኑይቶን መዳመቒት ኤርትራውያን ላዕለዎት ሓለፍቲ ፕረሲደንት ኣማኻሪ የማነ ገብረኣብ ወይ ከኣ ሚኒስተር ወጻኢ ዑስማን ሳልሕ ዝበሃሃላ ብምኽንያታት ከም ዘይኮነ ከኣ እቲ መልእኽቲ ጠቒሱ። እቲ ብወኪል ልምዓታዊ ፕሮግራም ሕቡራት ሃገራት ብመርማሪ ኣካል ሰብኣዊ መሰል ሕቡራት ሃገራት ብስሩዕ ኣገባብ ዝተበጽሐ መደምደምታ ክነጽጋ ዝጸንሓ እየን። ንሰን ብኣንጻሩ ኣብ ኣስመራ ዘሎ ጨቋኒ ጉጅለ ሓገዛትን መወለትን ክረክብ ድምጹ ክስምዓሉ ኣገዳሲ መሓዛ ብምዃን ብዝሰብኩሉን ዝሰብካሉን መድረኽ ከም ዝነበረ ብምግባር ቀዳማይ ዕማመን ገይረን እንቀሳቐሳ ከም ዝነበራ ከኣ ይፍለጥ። ተመሳሳሊ መሓዘአን ኣቶ ማንሱር ሚርዛ ኣብ ዝሓለፈ ዓመት ኣብ ዝተኻየደ ናይ ሕቡራት መንግስታት ሰብኣዊ መሰል ኤርትራ ብዝምልከት ኣኼባ ተሳቲፎም ንረብሓ መንግስቲ ኤርትራ ዝከላኸሉን ነቲ ኮሚሽን ሰብኣዊ መሰል ካልኦት ኣካላት ዝተበጽሐ መደምደምታ ንኤርትራ ብዝምልከት ሓቀኛ ምስሊ ዝቃወምን ዝነበሩን እዮም። እቲ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረስ ዝተላእኸ መልእኽቲ ብዶክተር ካታዝ ኣብ ዓለም ለኻዊ ክርስትያናዊ ምሕዝነት ወይዘሮ ኤልሳ ጭሩምን እዩ ተኸቲሙ። እዚ መልእኽቲ እዚ እዞም ኣብ ኤርትራ ዘለዉ ክልተ ወከልቲ ሕቡራት ሃገራት ዝፍጽምዎ ዘለዉ ተግባራት ውድብ ሕቡራት ሃገራት ክልተ ተጋራጨውቲ ድምጽታት እዩ ዘስምዕ። ንሱ ድማ በቲ ሓደ ወገን ኣብ ኤርትራ ጭቋኔን ገበንን ኣብ ልዕሊ ህዝቢ ይፍጸም ከም ዘሎን ክጽናዕ ከም ዘሎ ዝግባእ ዝኣምን፣ በቲ ካልእ ወገን ድማ ኣብ ኩነታት ሰብኣዊ መሰላት ፈሊኻ ዘይረአ ክነሱ ነጻ ናይ ምቁጽጻር መስርሕ ኣብ ዘይብሉ ህሞት ኤርትራ ኣብ ቁጠባዊ ዕብየት ከም ዘሎ ከንጸባርቕ ይፍትን ዝብል ተጋራጫዊ ሓሳብ ከም ዘሎ ከኣ እቲ ዜና የቃልሕ። እዚ ብቤት ጽሕፈት ዜናን ባህልን ሰልፊ ዲሞክራሲ ህዝቢ ኤርትራ ዝቐረበ ጸብጻብ እዩ። ቀጠር ኣብ ዶብ ኤርትራን ጅቡትን ተዋፊሩ ዝነበረ ተዓዛቢ ሰራዊት ናታ ድሕሪ ምስሓብ ኣብቲ ዶብ ሓድሽ ወተሃደራዊ ምንቅስቓስ ከም ዘሎ ይፍለጥ። እሱ ጥራሕ ዘይኮነ፣ ቀጠር ንመስርሕ ሰላም፣ ዕርቅን ሰላምን ጅቡትን ኤርትራን ብወግዒ ከም ዝሰሓበት ኣፍሊጣ። ንግስነት ቀጠር እቲ ብሰነ 2008 ኣትሒዙ ኣብ መንጎ ኤርትራን ጅቡትን ዝተጓሃሃረ ዶባዊ ግርጭት ብሰላማዊ መንገዲ ምፍታሕ ዝጀመሮ መስርሕ ሰላምን ዕርቅን ብወግዒ ደው ከም ዘበለቶ ዲፕሎማስያውያን ምንጭታት ናይቲ ሃገር ኣረጋጊጾም። ሚኒስተር ወጻኢ ጉዳይ ቀጠር ናብ መንግስቲ ጅቡትን ኤርትራን ኣብ ዝለኣኾ ወግዓዊ ደብዳቤ፣ ንግስነት ቀጠር ነቲ ንኣስታት 8 ዓመታት ከካይዶ ዝጸንሐ ጻዕሪ ከም ዘቋረጾ ብዝምልከት ናይ መወዳእታ መዕለቢኡ ዘይበጽሕ መስመር ሰላም ክልቲአን ሃገራት ናብ ሕቡራት ሃገራት ክሰጋገር ዝብል እማመ ከዓ ኣቕሪቡ። እዚ ምስ ኮነ እቲ ሰራዊት 450 ተዓዘብቲ ሰራዊት ሒዞሞ ዝነበሩ ቦታ መላኽ ስርዓት ህግደፍ ከዓ ነፃ ኮይኑለ ኢሉ ባዕሉ ከም ተቋጻጸሮ የብሉ። ናይ ሃገረ ጅቡቲ ናይ ወጻኢ ጉዳይ ሚኒስተር ማለት ኣብ ሕቡራት መንግስታት ዝርከብ ወኪሎም ከዓ እቲ ልክዕ ብሰነዳዊ ዝተሰነየ መንግስቲ ኤርትራ ብኢደ ወነና ነቲ ቦታ ሒዛ ካብቲ ስምዕ ወጻኢ ትገብሮ ከም ዘላ ኣብቲ ሒዞሞ ዘለዉ ቦታ ከዓኒ ከምቲ ሕቡራት መንግስታት ዝሰማዓሉ ካብቲ ቦታ ክርሕቁ ከዓ ጥርዓን ኣቕሪቡ ከም ዘሎ ምንጭታት ሓቢሮም። ቤት ጽሕፈት ዜና ሰልፊ ዲሞክራሲ ኤርትራ ከም ዝሓበሮ ኢሳያስ ኣፈወርቂ ኣብ ልዕሊ መድረኽ ይፍክር ከም ዘሎ ይፍለጥ። ኣብ ሳልስቲ እዚ ፕሬዚደንት ግደፍ ንመሪሕነት መድረኽ ዝእድብ ዘሎ ስጉምቲ ክወስድ መምርሒ ከም ዘመሓላለፈ ሬድዮ መድረኽ ምንጭታት ብምጥቃስ ሓቢራ። እታ ሬድዮ እቲ ዝእድብ ስጉምቲ እንታይ ምዃኑ ዘሕብር ዝርዝር ከም ዘይብሉ እኳ ጠቒሳ እንተነበረት፣ እቲ ግናይ መላኽ ስርዓት ህግደፍ ግን እንተላይ ኣስማት ኣባላት መሪሕነት መድረኽ ከም ዝረቑሐ ይግለጽ። እቲ መምርሒ ነዞም ሰባት ኣፎም ዘትሕዝ ስጉምቲ ዝብል ሕመረት ከም ዘሎ ዝሓበረ ሬድዮ መድረኽ፣ እቲ መምርሒ ኣብ ቅድሚ ኣባላት ሃገራዊ ድሕነትን ኣዘዝቲ ሰራዊትን ኣባላት ሓለዋ ቤት ጽሕፈት ፕሬዚደንት ብኽፉት ኣገባብ ከም ዝተዋህበ እውን ጠቒሱ። ምስዚ ዝተሓዘ ኣምባሳደር ኤርትራ ኣብ ኬንያ ብወገኑ ኣብ ልዕሊ ሓለፍቲ መድረኽ ግቡእ ስጉምቲ ክውሰድ ኢና ክብል ከም ዝፈከረ እቲ ሓበሬታ እውን ኣቃሊዑ። እዚ ከምዚ ኢሉ እንከሎ ምእንቲ ዋንነቱ ናይ ነፍስሄር ሜጀር ጀነራል ገብረ እግዚኣብሄር ዓንደ ማርያም ውጭ ዝኾነ ኣባይቲ ኣብ ከተማ ኣስመራ ብ2 ሰነ 2012 ብትእዛዝ ጀነራል ፊሊጶስ ወልደ ዮሃንስ ከም ዝተዓሸገ ሬድዮ መድረኽ ሓቢራ። ኣብ ናይ 13 ሰነ 2017 እቲ ዝተዓሸገ ክልተ ኣባይቲ ሓደ ኣብ ቪላ ጀጀኖ ከባቢ ፋብሪካ ዓለባ ኣብ ሓዝሓዝ ከም ዝርከብ ከዓ እቲ ዜና ይገልጽ። እዚ ምምሕዳር ዞባ ማእከል ዓሺጉ ብዝብል ማሕተም ዝዓረፎ ኣባይቲ ብስም መብራህቱ ናይዚዝ ዝተመዝገበ እዩ ነይሩ። ኣብዚ እዋን እዚ እቲ ብጀነራል ፊሊጶስ ኣብ ጽልእን ምፍዳይ ሕነን ተጸሚዱ ዘሎ ዝርከብ ተጠቒሱ፣ ኣብዚ መንፈስ ነቒሉ ብቐጻሊ ሰባት ምእሳር፣ ብውልቃዊ ረብሓ ምርካብ፣ እሱራት ምፍታሕ ንነዊሕ ከም ድላዩ ክዕንድር ከም ዝኾነ ከዓ፣ ከም ዘሎን ከዓ ይፍለጥ። ኣብዚ ከምዚ ሕጂ ኣብ ኤርትራ ዝረአ ዘሎ ጥቕሚ ምጥፍፋእን ዝዓብለሎም ምሕዳር ኣብ ዝተሓተ ንምህዳም ዝተፈላለየ መዳናገሪ ኣስማት ንብረት ምሕባእ ውልቃዊ ቅርሕንቲ ዝዓሰሎ ስጉምቲ ምውሳድ ከዓ ዝተለምደ ኮይኑ ከም ዘሎ ሰልፊ ዲሞክራሲ ህዝቢ ኤርትራ ኣስሚሩሉ። ኣብ ምምሕዳር ዞባ ማእኸል ን16 ስድራ ቤት መስዋእቲ ደቆም ዝነግር መርድእ ከም ዝሃበ ተገሊጹ። ምምሕዳር ዞባ ማእከል ን16 ስድራ ቤታት መስዋእቲ ደቆም ዝነግር መርድእ ከም ተዋህቦ ኣብ ዕለት 12 ክሳብ 14 ሰነ ኣብ ዘሎ ምምሕዳር ዞባ ማእከል ንስድራ ቤት ከም ተሓበረ የረድእ። እቲ ኣዝዩ ዘሰንብት ፍጻሜ ምዃኑ ምንጭታት ሬድዮ መድረኽ ከም ዝሕብርዎ፣ ምምሕዳር ዞባ ማእከል እቶም ተሰዊኦም ኢሉ ንስድራ ቤቶም ዝሕብሮም ዘለዉ መንእሰያት ኣብ ሳዋ፣ ኣብ ቤት ማእሰርቲ ፕሪማ ካንትሪ፣ ኣብ ሓሸፈራይ፣ ኣብ ሕክምና ግላስ ዝነበሩ እዮም። እቲ ንስድራ ቤቶም ዝተዋህበ ናይ መርድእ ደብዳቤ ደቅኹም ብምኽንያት ሕማም ዝፈጸምዎ ርእሰ ቅትለት ዝብል ምኽንያት ኣብ ማውታ ከም ዝነበሮ ዝሕብሩ ከዓ ኣለዉ። እቶም መንእሰያት ን9 ኣዋርሕ ደሃዮም ጠፊኡ ዝነበረ እዮም። ስድራ ቤቶም ናይ መንእሰያት ኣብ ዝሓለፈ ኣዋርሕ ካብ መዓስከር ናብ መዓስከር እናኸዱ ደቆም ንምፍላጥ ክጽዕሩ እኳ እንተጸንሑ፣ ክሳብ ስግረ ዶብ ከይዶም ሓንሳብ ብዛዕባኦም ዝፈልጦ የብልናን ዝብል መልሲ ጥራሕ እዩ ዝወሃቦም ጸኒሑ። ስድራ ቤት መስዋእቲ ደቆም ን9 ኣዋርሕ ተኸዊልዎም ጸኒሑ ጥራሕ ዘይኮነ፣ ምኽንያት ነብሰ ቅትለት ብሕማም ምኽንያት ዝብሉ ተዋህቦም ምኽንያታት ሞት ናይ ደቆም ሓቅነቱ መን ኣረጋጊጹ ዝብል ቁጥዓ ፈጢሩ ከም ዘሎ ካብ ውሽጢ ሃገር ዝመጸ ሬድዮ መድረኽ ሓቢራ። ኣስመራ። ኣብ ኣፍ ደገ ባንክታት ኣስመራ ኣብቲ ሃገር ሰባት ገንዘብ ዘውፅኡ እናተጻናጸኑ ዝዘምቱ ገኒኑ ኣሎ። ማሕበረ ቁጠባ ህዝቢ ኤርትራ ኣብዚ ግዜ እዚ እናበኣሰን ካብ ዝመጽእ ነዊሕ እዋን እኳ እንተገብረ፣ ኣብ ኣፍ ደገ ባንክታት ተጻናቲኻ ገንዘብ ዘውፅኡ ሰባት ምዝማት ግኑን ተርእዮ እናኾነ ይመጽእ ከም ዘሎ ተፈሊጡ። ምንጭታት ሬድዮ ኤረና ከም ዝለኣኽዎ፣ ህሉው ኩነታት ኤርትራ ዝጠቕሱ መልእኽትታት ኣብዚ እዋን እዚ ሓደ ግኑን ጉዳያት ኮይኑ ዘሎ ስርቂ ምዃኑ ምትሕስሳብ፣ ብፍላይ ገንዘብ ካብ ባንክታት ዘውፅኡ ሰባት ተጻናቲኻ ምዝማት ናይ መዓልታዊ ተርእዮ ኮይኑ ከም ዘሎ ይፍለጥ። ኣብ ኣውቶቡሳት ናይ ዕዳጋ ቦታታት ስርቂ ግኑን ተርእዮ ዘሎ ምንጭታት ክቕጽሉ፣ እቲ ድማ መዓልታዊ እናኸፍአ ዝመጽእ ዘሎ ማሕበራዊ ቁጠባዊ ሕሰም ዝተተሓሓዘ ምዃኑ ኣስሚሮምሉ። እቶም ምንጭታት ብተወሳኺ ገዛ ገዛ ኣብ መዐደሊ ነቑጣታት ዝፍጸም ስርቂ ዓታሩ ጋዝ ሓደ እዋን ኣዛራቢ ኮይኑ ብምንባሩ ዝዝከር፣ ኣብዚ እዋን እዚ ድማ ኣብ ባንኪ ገንዘብ ዘውፅኡ ብምስራቕን ምዝማትን ኣብ ወጻኢ ሃገር ዝነብሩ ገንዘብ ዝተሓወሎም ከም ምዝማት ጎሊሁ ይረአ ምህላው ተጠቒሱ። ብስም ኣባላት ሃገራዊ ድሕነት ጸጥታን ካብ ወጻኢ ገንዘብ ዝተሓወለሎም ሰባት ገንዘብ ብምዝማት ገኒዩ ከም ዘሎ ኣቐዲሙ ብሬድዮ ኤረና እውን ከም ዝተቓልሐ ኣይርሳዕን። ኣብ ኤርትራ ዳርጋ ናይ ምጥፋእ ገጹ ዝኸይድ ዘሎ ስርቂ፣ ልመና፣ ምንዘራ፣ ማሕበራዊ ቁጠባዊ ሕሰም ህዝቢ ካብ ዕለት ናብ ዕለት እናበኣሰ ኣብ ዝመጸሉ እዋን፣ ዝሓለፈ ዓመታት 15 ዓመታት ብብዝሒ ይረአ ምህላው በብእዋኑ ክረጋገጽ ጸኒሑ። ናይ መወዳእታ ዜና፣ ኣብ የመን ኣብቲ ሑቲ ዝቆጻጸሮ ዘሎ ተኣሲሮም ዘለዉ ኤርትራውያን ኣቓልቦ ክግበረሎም ማሕበረሰብ ዓለም ይሓቱ። ሬድዮ ኤረና ከም ዝሓበሮ፣ ኣብ የመን ሑቲ ዝቆጻጸሮ ዳርጋ ሓዲጋ ዝተባህለት ከተማ ቤት ማእሰርቲ ዝርከቡ ኤርትራውያን ማሕበረሰብ ዓለም ቆላሕታ ክገብረሎም ምስ ሬድዮ ኤረና ኣብ ዘካየድዎ ቃለ መጠይቕ ሓቢሮም። እዞም ሰባት እዚኣቶም ኣስታት ሓደ ዓመት ኣቢሎም ናብ የመን ክኣትዉ ኣብ ቤት ማእሰርቲ ዝርከቡ ኤርትራውያን ስና ቀይሕ መስቀል ይኹን ወኪል ላዕለዋይ ኮሚሽን ስደተኛ ሕቡራት ሃገራት ሃለዋቶም ዝገበረ ኣካል ከም ዘየለ ፈሊጦም። እዞም ካብ ባጽዕ፣ ዳህላክ፣ ዓሰብን ካብ ካልኦት ክፋላት ገማግም ቀይሕ ባሕሪ ተበጊሶም ኣስታት ሓደ ዓመት ተኣሲሮም ናብ የመን ዝኣተዉ ልዕሊ 100 ዝኾኑ ኤርትራውያን ናይ የመን ኲናት እናተሃለ ኣብ ሃገር ክኣትዉ ዝወሰኑሉ ምኽንያት ካልእ ኣማራጺ ስለ ምዃኖም እዮም ንወጻኢ ናብ የመን ወዲቖም። ምስኦም ተታሒዞም ዝነበሩ ዜጋታት ኢትዮጵያን ሶማልን ካብቲ ቦታ ከም ዝገዓዙ ዝሕበር፣ እቶም ኤርትራውያን ንሳቶም ግና ገና ዝሓተሎም የብሎም፣ ዝሓተሎም ዜጋታት ስለ ኣብ ትሕቲ ሑቲ ከም እሱራት ይሳቐዩ ከም ዘለዉ ይፍለጥ። ኣብ የመን ድሕሪ እቲ ዝተወልዐ ኲናት ቆልዑን ኣዴታትን ዝርከቦም ኣማእታት ኤርትራውያን ፈቐድኡ ክበታተኑ እንከለዉ፣ እቶም ኣማእታት ዝጸንሑ ኸኣ ብዘይ ረድኢ ኣብ ጎደናታት ናይቲ ከተማ ብሕማቕ ኩነታት ከም ዝርከቡ ክዝርዘር ጸኒሑ እዩ። ክቡራን ተኸታተልቲ መደብና፣ እምበኣረይ ንውሕ ዝበለ ናይ ዜና ናይ ሰሙን እዚ ኣብዚ ዛዚምና ኣለና። ካብዚ ቀጺልና፣ ሓንቲ ኣገዳሲት ዜማ ምስቲ ዝዓበናሉን፣ ክሳብ ሕጂ እውን ኩሉ ዝግብኦ ጠፊእና ዘሎ ትዛመድ ሓንቲ ዜማ ክጋብዘኩም። ኣሰይ ኣሰየ መዋዕልተየ፣ ኣሆ ኦሆየ ማሕሳኣተየ፣ ኣደ ጣዕሞተይ ሃብኒ ክወፍር ናብ መሓስኣት፣ ቀትሪ ኣይምለስን እየ ንገዛ ምስአኒ መዓለይ። በቃ እምቢ እናበላ ኣደድሕረይ ፍቕረን ኣሕዲሩለይ፣ ጠጠም ከውርደለን ቆራሪጸ ብበሊሕ ምሳረይ። ድቃስ ስኢነ ዘለኹ ብሕርቃን ናይ በቐዳማይ፣ ነብሪ ጫካ ወሲድዋ እታ ዝፈትዋ ጽብቕቲ ጓል ዕምበብ ጤለይ። ድቃስ ስኢነ ዘለኹ ብሕርቃን ናይ በቐዳማይ። ንእብሪ ጫካ ወሲድዋ እታ ዝፈትዋ ጽብቕቲ ጓል ዕምበብ ጤለይ። እቲ እማመ ምእንቲ ክዕወት። ዕምበብ ዘላ መሲልዋ እታ ጓላ ኣብ ደንበ ተዕበርግር ኣፍ ከፊታ ዘይትዛረብ እምበር ረኺባያ ሽግር። ዕምበብ ወላዲት ክንእሰ ኣፈራይት ኣብ ጸባ ኣዛዊት ብሰንኪ ሜላዋ ሓያል ነብሪ ተጸዊዓ ግርዲድ። ኣሰይ ኣሰየ መዋዕልተየ ኣሆሆየ ማሕሰኣተየ ኣደ ጠዓሙተይ ሃብኒ ክወፍር ናብ መሓሰኣተይ ቀትሪ ኣይምለስን እየ ንገዛ ምስአኒ መዓለይ። በቃ እምቢ እናበላ ኣደዲሕረይ ፍቕረን ኣሕዲሩለይ ቀደም ከውርደለን ቆራሪጸ ብበሊሕ ምሳረይ። ድቃሴ ስኢነ ዘለኹ ብሕርቃን ናይ በቐዳማይ። ንእብሪ ጫካ ወሲድዋ እታ ዝፈትዋ ጽብቕቲ ጓል ዕምበብ ጤለይ። ድቃሴ ስኢነ ዘለኹ ብሕርቃን ናይ በቐዳማይ። ንእብሪ ጫካ ወሲድዋ እታ ዝፈትዋ ጽብቕቲ ጓል ዕምበብ ጤለይ። ዕምበብ ዘላ መሲልዋ እታ ጓላ ኣብ ደንበ ተዕገርግር ኣፍ ከፊታ ዘይትዛረብ እምበር ረኺባያ ሽግር። ዕምበብ ወላዲት ክንእሰ ኣፈራይት ኣብ ጸባ ኣዛዊት ብሰንኪ ሜላዋ ሓያል ነብሪ ተጸዊዓ ግርዲድ። እምቤ ትብል ኣላ ዕምበብ ጤልናየ ዓቕላ ጸቢብዋ ዋላ ስኢና። ኣቦኻ ክእዛዝ ሰሚዖም ዶ? ውሕር ንገሮም ዶ? ኣበይ ጠፊኣ ኢሉ ክቐጽዓኒ ኸሎ ተናግፍኒ ዶ ኣደይ ብተሎ? ናበይ ዝወሰዳ እንታይ ከየብሉኻ ዳርጋ ሓለፉ ዶ? ውሕር የልቱኻ። ባዕልኺ ንገርዮም ኣነስ ፈሪሐ ናባ ሓጎይ ከይደ ክሓድር እየ። ኣይትበል ዝወደይ ከየግቡኻ ባዕለይ ክስከሞ መቕናዕቲ ብኻ። ክቡራን ተኸታተልቲ መደብና፣ እቶም ኣባጊዕ ኣጣል ዝጓሴና እዚኣ ደርፊ እዚኣ ናይ ብሓቂ ንእስነትና እያ ተዘኻኽረና። እታ ምዕርግቲ በዓል ጸጋ ሃገርና ኤርትራ ኸኣ ብኸምዚ እያ። ኣብ ሃገር ሓረስታይን ጓሳን ዘይብሉ ህይወት የብሉን እቲ ሃገር ማለት እዩ። እዚ ግን ጠፊኡ ኣሎ ኣብ ዓድና። ዋላ ንደርሁ ዘለዎን ከማን ክህግር ጀሚሩ፣ ቀረጽ ክኸፍል ጀሚሩ ግናይ ስርዓት። ኦኬ፣ ኣብ መንጎ ባጋ ክቡራን ተኸታተልቲ መደብና ኣገዳሲ ሓንቲ ብስራት ኣለሃና። እቶም ትዝክሩ እንተኾንኩም ኣብ በስዋና ዕቑባ ዝሓተቱ ኤርትራውያን ተጻወትቲ ኩዕሶ ሕጂ ካብኣቶም ሰለስተ ኣብ ሃብቲ ናይቲ ሃገር ላዕለዋይ ናይ ውድድር ኩዕሾ ኣትዮም ኣለዉ። ብጣዕሚ ዘሐጉስ እዩ። እቶም ካልኦት እንታይ ኮኑም ከዓ ክንሪኦ ኢና ማለት እዩ። ካልኣይ ከምቲ ኩሉ ግዜ ንደርሞ ሰፊሕ በዓል ኤርትራ ፍራንክፎርት ኤርትራዊ ዲሞክራሲያዊ ማሕበር ኣብ ሃገረ ጀርመን ጨናፍር ሰልፊ ዲሞክራሲ ህዝቢ ኤርትራ ኤሮጳን ዝዳሎ ኣብ ትሕቲ ሓቢርና ንቃለስ ምልኪ ክድምሰስ ዝብል ካብ ዕለት 4 ነሓሰ ክሳብ 6 ነሓሰ ተዳልዩ ስለ ዘሎ ኣብቲ ልሙድ ቦትኡ ኣብቲ ቦከንሃይም ቫልተር ዝበሃል ዩኒቨርሲቲ ናይቲ ከተማ ሕምብርቲ ናይ ፍራንክፎርት ከም ዘሎ ኩሉ ደላይ ፍትሒ ብሓባር ንምስትምቓሩ መርሓባ ትብል ኣሰናዳዊት ኮሚቴ። ቤት ብላላ ዕምበብ ጤልናየ ዓቕላ ጸቢብዋ ዋላ ስኢና። ኣቦኻ ክእዛዝ ሰሚዐ ዶ? ውሕር ንገሮም ዶ? ኣበይ ጠፊኣ ኢሉ ክቐጽዓኒ ኸሎ ተናግፍኒ ዶ ኣደይ ብተሎ? ናበይ ዝወሰዳ እንታይ ከየብሉኻ ዳርጋ ሓለፉ ዶ? ውሕር የጆኻ። ባዕልኺ ንገርዮም ኣነስ ፈሪሐ ዳባ ሓጎይ ከይደ ክሓድር እየ። ቀጽል በዚ ወደይ ከየርክቡኻ፣ ባዕለይ ክስከሞ መግናሕቲ ብኻ። ኣሰይ ኣሰየ መዋዕልተየ። ክቡራን ተኸታተልቲ መደብና እምበኣር ናይ ትግርኛ መደብና ግዜና ኣኺሉ ብዚ ከነቋርጽ ኢና። ክሳብ ዝመጽእ ቀዳም ከምዚ ደራፋይ ክብሎ ዝጸንሐ ኸኣ ብእውነት ኣገዳሲ እዩ። ዓዲ ተመሊስካ ኣብ ጓሳ ምዃን ከማን ዓቢ ጸጋ እዩ። ስለዚ ክሳብ ዝመጽእ ቀዳም ብሓድሽ መደብ ንራኸብ። ሰናይ ቅነ፣ ጽቡቕ ሰንበት ይግበረልና እንዳበልና ኣብ ናይቲ ኣገዳሲ ርእስትና ማለት እዩ እቲ ቅዋም ብሰልፊ ዲሞክራሲ ህዝቢ ኤርትራ ዝተኣወጀ ኣብ ዝሓለፈ ሰሙን እማሜ ሰልፊ ዲሞክራሲ ህዝቢ ኤርትራ ባጋ እቲ እማሜ ምእንቲ ክዕወት ከ ንሕና እንታይ ክንገብር ኣለና ዝብል ብሰልፊ ዲሞክራሲ ህዝቢ ኤርትራ ዝተጻሕፈ ኣስተምህሮ ወይ ከማን መግለጺ ንስማዕ። እቲ እማመ ምእንቲ ክዕወት፣ ርእሲ ዓንቀጽ ሰልፊ ዲሞክራሲ ህዝቢ ኤርትራ። ሰልፊ ዲሞክራሲ ህዝቢ ኤርትራ ኣብዚ ቀረባ መዓልታት እማመ ንሓባራዊ ተቃወምቲ ውድባት ኤርትራ ኣውፂኡ ኣሎ። እዚ እማመ ብሃንደበት ዝመፀ ዘይኮነ፣ መሪሕነት ሰልፊ በብግዚኡ ካብ ኣባላቱን ዝተፈላለዩ ወገናትን ክቐርብ ዝጸንሐ ልበዋታትን ኣብ ግምት ኣትዩ ክሓስበሉን ከጽንዖን ዝጸንሐ እዩ። እዚ ንርከበሉ ዘለና እዋን በቲ ሓደ ወገን ስርዓት ህግደፍ ኣርዑት ወፅዕኡ ኣብ ልዕሊ ህዝቢ ኤርትራ ኣብ ኩሉ መዳያት ዝያዳ ዘትረሉ፣ በቲ ካልእ ወገን ድማ ህዝቢ ኤርትራ ሓይልታት ተቃውሞ ብናይ ሓባር ቃልሲ ከናግፍዎ ጻውዒቱ መመሊሱ ዘስምዓሉ ዘሎ እዩ። ሓይልታት ተቃውሞ እውን በበይኑ ቀያርን ተካን ሓይሊ ክኸውን ከም ዘይክእል ተገንዚቡ ከብቅዕ ዓቕሙ ኣወሃሂዱን ሰፊሕ ጽላል ፈጢሩን ብሓባር ክሰርሕ ኣብ ዘይበቕዓሉ መድረኽ ኢና እንርከብ። ብመንጽር እዚ እማመ እዚ ሓባራዊ ዕዮ ሰልፊ ዲሞክራሲ እዋኑ ሓልዩ ዝመጸ ምባል ካብ መስመር ሓቂ ዝወፀ እውን ኣይኮነን። ናይዚ እማመ ትሕዝቶ ማእከሉ ምውዳቕ ዲክታቶርያዊ ስርዓት ህግደፍን ምልጋስ መሓውራት ጭቆናኡን ኮይኑ ኣብ ኣርባዕተ ኣገደስቲ ነጥብታት ዘትከለ እዩ። ካብዚ ሓሊፉ ማእከሎም ምዃን ህዝባዊ ስርሓት ዝከታተልን ዘካይድን ኣካል ዝብል ሓሳብ ዝማእከሎም ብሓባር ዝስርሓሎም ኣገደስቲ መዳያት እውን ኣለልዩ ኣሎ። ካብዚ ሓሊፉ እቲ እማመ ክሳብ ሕጂ ዝተፈተኑ ናይ ሓባር ጽላልን ከምቲ ትጽቢትና ስለ ዘይተዓወቱ እንክኾኑ ዘይኮኑስ ክንመሃረሎም ዝግባአና ምዃኖምን ኣነጺሩ ኣሎ። እዞም ሰልፊ ዲሞክራሲ ህዝቢ ኤርትራ ኣብ እማምኡ ጠቒስዎም ዘሎ ነጥብታት ዝተፈላለዩ ውድባትን ሰልፍታትን ኣብ ብዙሕ ኣጋጣሚታትን ብቐጥታን ብተዘዋዋርን ከቃልሕዎ ምስ ዝጸንሑ ናይ ሓቢርካ ንስራሕ ጭርሖታት ዝመሳሰሉ ስለ ዝኾኑ እቲ እማመ ባይታን እዋናውን ኣለዎ ዝብል እምነት ኣለዎ። ሰልፍና ነዚ እማመ እዚ ከውፅእ እንከሎ ናይ ቅድሚ ሕጂ ድኽመታትን ኣብ መስርሕ ሓባራዊ ስራሕ ዳህሲሱ ክኸውን እንከሎ ንገዛእ ርእሱ ካብዚ ድኽመት ብምግላል ኣይኮነን። ብኻልእ ወገን ነዚ እማመ እዚ ከቕርብ እንከሎ ኣብ ምዕባሉን ምንጻሩን ብመትከል እንካን ሃባን ናይ ዘተን ኢህን ምሂን ኣፍ ደጊኡ ብምኽፋት እምበር ናተይ ጥራሕ ተቐበሉን ብዝብል ዓጋቲ መንፈስ ኣይኮነን። ርግጽ እዩ እዞም ብሓባር ክንሰርሕ ንጥለብ ዘለና ናይ ለውጢ ሓይልታት ነናህና ፖለቲካዊ መደብ ዕዮ ኣለና። መደብ ዕዮታትና ናብ ቅድምን ድሓርን ምውዳቕ ስርዓት ህግደፍ ዝዓለሙ እዮም። እቲ ሕጂ ዝድለ ዘሎ ከዓ ኣብ ክንዲ በቲ ሓደ ወገን ዘመሳሰለናን ዝፈላለየናን ኣብ ምድውዋስ፣ በቲ ካልእ ወገን ድማ ነቲ በበይኑ ስፍሓትን ዕምቆትን ዘለዎ ምዕራፋት ምድብላቕ ብንጹር ኣብቲ ቀዳማይ ምዕራፍ በቲ ውሱን ዘሰማምዓና ነጥብታት ተጊህካ ምስራሕ እዩ። እቲ ካልእ መልእኽቲ ናይዚ እማመ ክሳብ ሕጂ ተጀሚሮም ኣብ መስርሕ ዘለዉ ንኡሳን ውዳቤታትን ተበግሶታትን ነቲ ዝሰፍሐ ጽላል ብዘይጻባእ ከም ዘለዎ ኮይኖም ንኣታቶምን ካብኣቶም ንዘየለውን ዝሓቁፍ ዝሰፍሐ ጽላል ምፍጣር እዩ። ሰልፊ ዲሞክራሲ ህዝቢ ኤርትራ ኣብዚ እዋን እዚ ከምዚ ዓይነት እማመ ክቐርብ እንከሎ እንታይ ሓድሽ ነገር ሒዙ ስለ ዝመጸ እዩ ዝብል ሕቶ ከም ዝለዓል ፍሉጥ እዩ። ብዙሓት ወገናት ከኣ ነዘን እናቶም መልሲ ክህብሉ ይኽእሉ እዮም። ሰልፊ ዲሞክራሲ ህዝቢ ኤርትራ ናይ ቅድሚ ሕጂ ምስኣተን ዘይሰርሐ ሓደስቲ ውድባት ሰልፍታትን እማመ የቕርብ ከም ዘየለ ይርዳእ። ኣብቲ እማመ ጠቒስዎ ዘሎ ነጥብታት እውን ክሳብ ሕጂ ኣብ ቻርተራት መሰል ናይ ሓባር ሰነዳትን ዘይተጠቐሱ ከም ዘይኮኑ ይግንዘብ። እንተኾነ ሎሚ ትማሊ ኣይኮነን። ሎሚ ካብቲ ትማሊ ተመክሮ ተማሂርካ ሓላፍነታዊ ኣተሓሳስባን ከተጥሪ ከኣ ዘይተርፍ መስርሕ እዩ። ስለዚ ሓድሽ እንብሎ እቲ ኣብ ኩልና ተፈጢሩ ክህሉ ተስፋ እንገብረሉ ጸዋር፣ ሓላይ፣ ሓላፍነታውን ርትዓውን ኣተሓሳስባ እዩ። ምኽንያቱ ሎሚ ሓቢርካ ምስራሕን ዘይምስራሕን ብመንጽር ሃገርና ኮነ ናይ ምሕያልን ምትካምን ዘይኮነ ናይ ምህላውን ዘይምህላውን እዩ። እማመ ስሙ ከም ዝሕብሮ ኣብ መስርሕ ዘተ ናብ ናይ ሓባር መሰማምዒ ተረድኦ ዝምዕብል ኣፈናዊ ተበግሶ እዩ። ስለ ዝተኣመመ ጥራሕ ይዕወት ማለት እውን ኣይኮነን። ኣብ ፍረ ንክበጽሕ ጻዕርን ቅሩብነትን የድልዮ። ብመንጽር እዚ መንፈስን ትሕዝቶን ናይዚ እማመ ናብቶም ዝምልከቶም ሰብ ጉዳይ ብግቡእ ከም ዝበጽሕ ኣብ ምግባር ኣካላት ሰልፊ ዲሞክራሲ ህዝቢ ኤርትራ ዓቢ ዕዮን ወፍርን ይጽበዮም ኣሎ። ካብዚ ሓሊፉ እቲ ጉዕዞ ናብ ናይ ሓባር ጽላል ምብጻሕ ኮነ ነዚ እማመ ናብ ርትዓዊ መረዳድኢ ሰነድ ንምምዕባሉ ካልኦት ውድባት ሰልፍታት እውን ውልቀ ሰባት ወይ ድማ ውድባት ዘይኮኑ ኩሉ ዓቕምና ኣንጻር ምልኪ ይቕናዕ እሞ ከም ማእከላይ ነጥቢ ወሲዶም ክዓምዎ ዝግብኦም ዕማም ዘሎ ዝብል እምነት ኣለና። ቅንጣብ መሬት ይኹን ማኾ ሓመድና ኣሕሊፍና ኣይንህብን ንጣብ ማይ ባሕርና። ስለዚ ድማ እዩ ተሰኪምናዮ ብረት መስዋእቲ ከፊልና ዕርቡና ይሓርነት። ሓማሴን ሰራየ ኮለጉ ዘይደንከል፣ ሓማሴን ሰራየ ኮለጉ ዘይደንከል፣ ሰምሃር ሰንሒት ባርካ ጋሽ ኩሉ ምሳሕል፣ ንዑ ንተኣከብ ጉዳይና ነዕልል። ድምፅኻ እዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የበል። ድምፅኻ እዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የበል። ትንሳኤኻ እዩ ናይ ሓርነት ደወል። እወ፣ እዚ ነብሰሄር የማነ ዘይወድቕ ዜማታቱ፣ ድምፅኻ እዩ ህዝቢ ይብል ኣሎ። ህዝቢ እንተ ደይ ኣድሚፅካ ለውጢ ክመጽእ ስለ ዘይክእል፣ ሓድነት እንተ ደይ ተዓቂቡ ኸዓ ከምዚ ከነንብቦ ዝወዓልና ማለት እዩ። ስለዚ ክቡራን ተኸታተልቲ መደብና፣ እቲ ድምፂ ጻውዒት ይኹን ጽሑፍ ኣብ ልብና ኣቢሉ ንድሕሪት ተመሊስና፣ እቲ ዝነበረና ክቡር ባህሊ ብሓባር ክንቃለስ ኢድ ኢድ ንክንተሓዝ ደጊምና ንጽውዕ። ናይ ትግርኛ መደብና ኣብዚ ዛዚምና ኣለና። ክሳብ ዝቕጽል ቀዳም ብሓድሽ መደብ ንመጽእ ኸዓ ሰናይ ጽቡቕ ሰንበት ይግበረልኩም እናበልና ንፋነወኩም። ድሕሪ ቁሩብ ደቓይቕ ኣብ ናይ ዓርብ መደብና ክንኣቱ ኢና። ሎሚ ይኹን ጽባሕ ከምቲ ዝሓለፈ ኣይርከብን ሰላም መግዛእቲ ከይተረፈ። ጸላኢ ንጥቕሙ መሬት ክመቓቕሎ ኣይትተዓመተሉ ሻምላኻ ነልዕሎ። ሓማሴን ሰራየ ኮለጉ ዘይደንክል፣ ሓማሴን ሰራየ ኮለጉ ዘይደንክል፣ ሰምሃር ሰንሒት ባርካ። ወጊድ ምፍንጫል ናይ ጥፍኣት ታኼላ። ወገነይ ወገንካ ብሃይማኖት ቀቢላ ወጊድ ምፍንጫል ናይ ጥፍኣት ታኼላ። ሓንቲ ሓሳብ ትኹን ሃገርና ብኹላ። المستمعين الكرام، أسعد الله أوقاتكم بكل خير. أنتم مع إذاعة صوت الحرية التي تبث برامجها بكلا اللغتين العربية والتقرنية من السويد. إذاعة صوت الحرية على FM 88 للمستمعين داخل السويد، أو على موقع الإذاعة للبث المباشر radio88.nu. جدول برامجنا المعد لهذا اليوم هو كالآتي: نبث مباشرة كل سبت من الساعة 1 حتى الساعة 2:15 ظهرا بالتقرنيا والعربي. إذاعة صوت الحرية من أجل توعية شعبنا والحفاظ على القيم الإريترية وزرع البسمة والحلول الاجتماعية والتحديات الثقافية التي يمر بها شعبنا في السويد والمهجر عامة. أما الآن أترككم مع برامجنا المعد لهذا اليوم. أولا الأخبار لهذا الأسبوع، من ثم أغاني إريترية هادفة ومقال. متابعة طيبة مستمعينا الكرام، والآن إلى الأخبار بعد هذا الفاصل. وصل السيد منقستاب أسمروم رئيس بالحزب الديمقراطي الإريتري في 15 يونيو 2017 إلى منطقة باي في ولاية كاليفورنيا لبعثة موسعة في أمريكا الشمالية، الولايات المتحدة وكندا، يعقد خلالها اجتماعات علنية مفتوحة وكذلك ندوات لفروع EPDP في أماكن الزيارة. عقد اليوم رئيس الحزب اجتماعا عاما مفتوحا للإريتريين المقيمين في منطقة باي، وسيعقد يوم الأحد 18 من يونيو اجتماعا لأعضاء الحزب في المنطقة نفسها. وفي 24 يونيو سيعقد السيد منقستاب أسمروم اجتماعا لأعضاء الحزب في سان دييغو بكاليفورنيا، يليه اجتماع العام الثاني في الولايات المتحدة الأمريكية في 25 من يونيو للمواطنين الإريتريين المقيمين في سان دييغو والمنطقة المحيطة بها. وسيتم الإعلان عن اجتماعات أخرى في أجزاء مختلفة من الولايات المتحدة وكندا في الوقت المناسب. من المتوقع أن تشمل النقاط التي تكلمها رئيس الحزب في الاجتماعات التي تعقدها الاجتماعات الوضع السياسي والحقوقي والاجتماعي والاقتصادي المزعج على الإطلاق في إريتريا، والتشرذم المستمر غير المبرر، والركود والصمود في معسكر المعارضة الإريتري في الشتات، وبالطبع فإن التحديات الداخلية والخارجية التي واجهها الحزب. كما سيتم شرحه بتفصيل كبير هو اقتراح المجلس المركزي لبرنامج EPDP الذي تم إصداره مؤخرا لإجراء حوار أوسع داخل معسكر المعارضة الإريتري بهدف أساسي هو إيجاد منصة مشتركة لعمل مشترك فعال. وخلال عدة أجزاء من جولته سيرافق رئيس EPDP رئيس الشؤون التنظيمية EPDP السيد تسفاي ولدميكائيل دقيقة وأعضاء القيادة الآخرين المقيمين في الولايات المتحدة وكندا. UN Side Event في جنيفيا، البحث عن سبل بديلة للعدالة في إريتريا. قبل ساعات قليلة من بدء مجلس حقوق الإنسان التابع للأمم المتحدة جدول أعماله بشأن إريتريا، عقدت جمعية القانون الإريترية ومنظمات شقيقة أخرى لحقوق الإنسان حدثا جانبيا بشأن إريتريا لمناقشة سبل بديلة أخرى غير المحكمة الجنائية الدولية والآليات الإقليمية محاولة وتقديم المسؤولين عن ارتكاب جرائم ضد الإنسانية في إريتريا في الفترة من 91 إلى 2016 للمسألة. وشارك في الاجتماع الجانبي الإريتري الذي حضره الدكتور دانييل مكونن من جمعية القانون الإريترية، والسيدة سوزو كولونغو، وهو خبير في القانون من مركز التقاضي في جنوب إفريقيا، وعضو أسرة إريتريا للضحية، والسيدة ريتا مازوتشي من منتدى المجتمع المدني في القرن الأفريقي في نيروبي. وقال الدكتور دانيال مكونن في ملاحظاته الافتتاحية إن استنتاجات وتوصيات العام الماضي للجنة الأمم المتحدة لتقصي الحقائق بشأن إريتريا سوف يستغرق وقتا طويلا لتنفيذها من خلال الآليات الدولية والإقليمية، وفي الوقت نفسه يتحتم على نشطاء المجتمع المدني الإريتريين والأخوين البحث عن آليات أخرى لخدمة العدالة. وذكر أن السبل البديلة تشمل محاولة إحالة الأشخاص المشتبه في ارتكابهم جرائم ضد الإنسانية إلى المحاكم القانونية الإقليمية أو الوطنية خارج إريتريا للمسألة. وتحدث السيد سوزوكو لونغو عن أهمية الوجود المادي للمجرمين المشتبه فيهم للمحاكم، على الرغم من إمكانية الشروع في التحقيقات في غياب هؤلاء المشتبه فيهم، ويتعين على المجتمع المدني الإريتري أن يجمع أدلة كافية على مثل هذه الحالات، على الرغم من أن البلد الذي بدأت فيه القضية خارج إريتريا يمكن أن يقوم أيضا بتقييماتها الخاصة. وروى الشاب آدم كونفو قصة اختفاء والده وعشرات من سكان سنعافي الآخرين في عام 2002، ومدى معاناة أسر الضحايا من جراء أعمال النظام الإريتري. وأوضحت السيدة ريتا مازوتشي بمزيد من التفاصيل أهداف وأنشطة منتدى المجتمع المدني في القرن الأفريقي وأهميته في معالجة قضايا حقوق الإنسان في البلدان التي يغطيها. إريتريا تحبط مجلس حقوق الإنسان التابع للأمم المتحدة. كيثاروف يقدم تقرير حالة قائمة. وبعد الاستماع إلى التقرير السنوي الرابع للسيدة شيلا كيثاروس، مقرر الأمم المتحدة لحقوق الإنسان في إريتريا، يوم الأربعاء 14 من يونيو، أعربت غالبية وفود البلدان ومنظمات المجتمع المدني في الدورة 35 لمجلس حقوق الإنسان في جنيف في بياناتهم عن إحباطهم العميق وبشأن حالة حقوق الإنسان التي لم تتغير في إريتريا. سأل كثير من المتكلمين عما ينبغي عمله حيال ذلك، وكان الرد السريع والحاد لمحامي موريشيوس كيثاروس هو احترام سيادة حقوق الإنسان وعدم معاملة حقوق الإنسان كرقائق مساومة بطريقة تسترضي مع مرتكبي الجرائم الشنيعة ضد شعبهم. وأبلغت السيدة كيثاروس المجلس بأن عمليات الاعتقال التعسفي والاختفاء والتعذيب والموت والقائمة الطويلة من الانتهاكات الواردة في تقرير لجنة التحقيق التابعة للأمم المتحدة بشأن إريتريا قبل عام لا تزال مستمرة، وأن السلطات الإريترية لم تظهر أدنى اهتمام أو نية تغيير الوضع من خلال تنفيذ بعض توصيات الأمم المتحدة على الأقل، أو التعهدات التي قطعتها في الاستعراضات الدورية الشاملة إلى هيئة الأمم المتحدة. وبالنسبة لخبير الأمم المتحدة، فإن حقوق الإنسان كالمعتاد لا تزال قائمة على حقوق الإنسان في إريتريا، حيث تم تجاهل كل ما يدعو إلى تحسين الحالة لفترة طويلة جدا، ومع ذلك فإنها لم تتوقف عن تقديم توصيات إضافية إلى النظام الإريتري، مع العلم جيدا أن توصياتها القديمة والجديدة ستبقى غير منفذة. ووجهت دعوة السيدة كيثاروس إلى الديمقراطيات الغربية بأن تحترم سيادة حقوق الإنسان في إريتريا، مؤهلات أكثر بتوصيتها بأن الوقت قد حان لبناء قوى حركات المجتمع المدني الإريترية في الشتات. وتحدث أكثر من 80% من المتكلمين إلى ال30 الذين أدلوا بمداخلات في الاجتماع بشأن إريتريا ضد تجاوزات النظام القمعي في أسمرة، ويبدو أنهم على استعداد لتمديد ولاية مقررة الأمم المتحدة لإريتريا. من المقرر أن تنتهي الدورة 35 لمجلس الموارد البشرية التابع للأمم المتحدة الذي افتتح في 6 من يونيو بحلول 23 من يونيو. جيبوتي تتهم إريتريا باحتلال أراض متنازع عليها بعد سحب القوات القطرية. اتهمت جيبوتي جارتها إريتريا يوم الجمعة باحتلال أراض متنازع عليها على الحدود بين البلدين بعد أن سحبت قطر قواتها لحفظ السلام. قال وزير الخارجية محمود علي يوسف إن الجيش في حالة تأهب، وإنه قدم شكاوي للأمم المتحدة والاتحاد الإفريقي. وأعلن قطر أنها سحبت فرقتها من يوم 14 بعد أيام من انحياز البلدين للسعودية وحلفائها في مواجهتهم مع قطر. ولم تقدم وزارة الخارجية القطرية سببا للتحرك، لكنه يأتي فيما تواجه الدوحة أزمة دبلوماسية مع بعض من جيرانها العرب الذين قطعوا العلاقات قبل أسبوعين، متهمين قطر بدعم متشددين إسلاميين وإيران، هو ما تنفيه الدوحة بشدة. وقال علي يوسف لرويترز: قوات حفظ السلام القطرية انسحبت في 12 و13 من يونيو. في نفس اليوم كانت هناك تحركات عسكرية إريترية على الجبل، يسيطرون الآن على جبل دميرة وجزيرة دميرة بالكامل، في إشارة إلى أراضي تقول كل من الدولتين إن لها حق في السيادة عليها، ولم يتسنى على الفور الوصول إلى السلطات في أسمرة للتعقيب. تستضيف جيبوتي، وهي حليفة مقربة للغرب، قواعد فرنسية وأمريكية، وهي الممر الرئيسي للبحر بالنسبة لإثيوبيا، غريم إريتريا اللدود وأكبر حليفة لواشنطن في المنطقة. اجتماعات ولقاءات عسكرية وأمنية في أسمرة تحسبا لرد الفعل الجيبوتي. تفيد الأنباء الواردة من العاصمة أسمرة ومدينتي عصب ومصوع تشهد اجتماعات ولقاءات بين عدد من القيادات العسكرية والأمنية من جهة، وضباط كبار من دولة الإمارات العربية المتحدة. بحسب مصادر جيدة الاطلاع في العاصمة أسمرة، إن اللقاءات يقودها العميد أيوب حليباي، منسق مكتب الرئيس للشؤون العسكرية والأمنية، واللواء حمد كاريكاري، قائد قوات مشاة البحرية، ونائبه العميد ملاكي فيتوراري. وتدور الاجتماعات بين قواعد مشاة البحرية الإريترية في مصوع والقاعدة البحرية الإماراتية في عصب. كما تم رفع محدود لجاهزية القوات تحسبا لرد الفعل الجيبوتي إزاء استيلاء أسمرة على المناطق المتنازعة عليها. تأتي هذه الاجتماعات قبيل الاتهام الجيبوتي لإريتريا بالاستيلاء على الأراضي المتنازع عليها، والتي أخلتها القوات القطرية في وقت سابق من هذا الأسبوع. ولم تستبعد المصادر إمكانية اندلاع حرب حدود بين أسمرة وجيبوتي في ظل غياب قوات الفصل القطرية، والتي أنهت وساطتها عقب انحياز الدولتين للحلف الذي تقوده المملكة العربية ودولة الإمارات والبحرين من جهة، ومصر من جهة أخرى ضد دولة قطر. استقرار الأحوال الصحية بمعسكر أم قرقور. في لفتة تضامن شعبية استقبلت بالترحاب بتواجد عدد كبير من الشباب النشطاء المتطوعين السودانيين والإريتريين في معسكر أم قرقور للاجئين الإريتريين في شرق السودان، بجانب عدد من الأطباء والفنيين والممرضين. كما تسير بشكل يومي عدد من المنظمات الخيرية والإغاثية الإريترية والاتحاد العام للطلاب الإريتريين بالسودان قوافل دعم ومساندة للمعسكر، بجانب مساهمات الأطباء والصحفيين السودانيين والأفراد والشخصيات العامة في مشهد جسد تلاحم الشعبين الإريتري والسوداني. فنتيجة لعدد من المناشدات التي أطلقها النشطاء في وسائل التواصل الاجتماعي، وأبرزها مناشدات الناشط الإريتري جعفر وسكا والزميل الصحفي السوداني عادل إبراهيم كلر، تطوع عدد كبير من الشباب والشابات من مختلف المدن السودانية وتوجهوا نحو المعسكر مساندين للاجئين تحت شعار "سنقضي على الكوليرا". وقد شارك هؤلاء في عمليات التعقيم وإصحاح البيئة وتوزيع الأغذية والمياه النظيفة المطهرات والإرشادات الصحية في تعاون وانسجام مع جميع المنظمات العاملة هناك كالهلال الأحمر السوداني والمفوضية السامية، حسب صفحات النشطاء في الفيسبوك. وحسب صفحة الزميل الصحفي والناشط عادل إبراهيم كلر، فإن المعسكر قد شهد حالة ولادة طبيعية لأم بالعزل الصحي بتوفيق من الله وبجهد الطاقم الطبي في مشهد تفيض فيه الدموع حسب كلر. المعسكر المعزول والذي يضم نحو 13,000 نسمة حسب إحصاءات غير رسمية يعاني من الكثير من أساسيات الحياة العامة والجهات الراعية للصحة والتعليم والمياه النظيفة وغيرها حسب الذين زاروا المعسكر. مع شكرنا لجميع أبناء وبنات الشعب الإريتري في جميع أنحاء العالم، وبالأخص من داخل السودان، لوقفتهم الصلبة مع أهلهم في معسكرات اللاجئين بشرق السودان. الشرطة تؤكد مقتل 30 شخصا في حريق أحد أكبر أبراج لندن السكنية. أعلنت الشرطة البريطانية أن حصيلة القتلى في حريق البرج السكني في لندن ارتفعت إلى 30 شخصا، توفى أحدهم في المستشفى متأثرا بجراحة. وزارت الملكة إليزابيث والأمير ويليام مركز لإيواء ضحايا الحريق صباح اليوم في مركز ويست واي الرياضي، وتأتي الزيارة بعد تصريحات للشرطة باحتمال عدم التعرف على عدد من الضحايا. وقال رئيس شرطة لندن إنه لا يوجد دليل حتى الآن على أن الحريق أضرم بفعل فاعل، وإنه تم التعرف على كل الضحايا في المستشفيات. وكانت رئيسة الوزراء البريطانية تيريزا ماي قد أمرت يوم الخميس بإجراء تحقيق عام شامل في الحريق الذي شب ببرج سكني قرب العاصمة لندن. ومن المتوقع أن ترتفع حصيلة الضحايا، حيث يستبعد المسؤولون في جهاز إطفاء الحرائق العثور على أي ناجين آخرين في برج جرينفيل المحترق في منطقة نورث. وكان الناس ينتظرونه، وقد استبدى بهم اليأس سماع أخبار عن المفقودين من أسرهم وأصدقائهم. واحتشد متظاهرون آخرون في ويستمنستر وسط لندن قبل أن يتوجهوا إلى مقر الحكومة في شارع داونينغ ستريت. واحتشد متظاهرون آخرون في وسط لندن قبل أن يتوجهوا إلى مقر الحكومة. كسلا، أهالي ريف كسلا: نحن تحت حصار أسوأ من قطاع غزة. احتج أهالي ريف كسلا شرقي السودان من الحصار الذي تفرضه عليهم الأجهزة الأمنية منذ سنوات تحت بند مكافحة التهريب. وتمنع شرطة مكافحة التهريب بمعاونة جهاز الأمن مرور البضائع والسلع الضرورية بحرية إلى داخل المنطقة بحجة أنه قد يتم تهريبها إلى خارج السودان. وقال عبد الرحيم إدريس، هو من أبناء الريف: عند شرائنا الاحتياجات الضرورية تطالبنا السلطات بتصديق من جهاز الأمن وتربط صلاحيته بساعة واحدة إلى جانب مصادر ما يفوق الكمية المحددة والتي تخضع لمزاج فرد الأمن بمحطة العبور. وأضاف إدريس: ما يمارس فينا من حصار أسوأ من قطاع غزة، ولم نشاهد مثيله حتى في فترات الحرب بين إريتريا والسودان. وأفاد شهود عيان من منطقة والشريفين للتغيير الإلكترونية بأن صاحب أحد المتاجر أحضر كمية سلع قليلة فصادرتها السلطات منه، وبعد معاناة كانت التسوية بدفع غرامة قيمتها 5000 جنيه. الجدير بالذكر أن إدارة مكافحة التهريب قتلت عددا من أهالي في مطاردات لها طوال الأعوام الماضية داخل حدود ولاية كسلا. مصادر إعلامية: الخرطوم تراجعت عن حظر السلع المصرية. ذكرت مصادر إعلامية أن السلطات السودانية أعلنت النظر في قرارها القاضي بمنع دخول سلع زراعية وحيوانية من مصر، وأعلن السلطات السودانية أواخر مايو الماضي حظر دخول السلع المصرية الزراعية والحيوانية إلى البلاد. بموجب القرار السوداني بات على أصحاب العمل استيراد السلع مباشرة من المنشأ دون عبورها بمصر. وكانت الحكومة السودانية قد قررت في مارس الماضي منع استيراد منتجات زراعية مصنعة في مصر بسبب مخاوف تتعلق بالسلامة والصحة العامة. والتقى السفير المصري في الخرطوم أسامة شلتوت مع وزير التجارة السوداني حاتم السر، ودعاه إلى زيارة القاهرة قصد متابعة تنفيذ توصيات اللجنة العليا المشتركة بين السودان ومصر. بلادي أنا بلاد ناس تاوشي، مواريث كتاب الله، خيل مشدود، سيف مسلول، حداه درع، تقاقيب تسير جليل مع الحيران، شيخا الخلاوي ورع. بلادي، بلادي يا بلادي، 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 بلادي. والله كم نخلات تهدي فوق جروف الساب، بقرة حلوبة تتضرع وليها ضرع، وساقية تصحي الليل مع الفجراوي، يبكي الليل يدلي في جداول ودمع، يخدر في بلادي سلام، في بلادي سلام، في بلادي سلام، في بلادي سلام. قدرة شرب موية النيل تغرد في البوادي زرع. بلادي، بلادي، يا بلادي، ألف تحية لك من الفؤاد. بلادي سهول، بلادي حقول، بلادي جنة لا شافوها أو للبر بيها سمع. بلاد ناس تكرم الضيف وحتى الطير يجيها جعان، من أطراف تجيها شبع، تشيل الناس وكل الناس وسع، بخير ولينا يسمع، وتتدفق مياه النيل على الخيران، بياض الفضة فيه وهج الهجير بيشع. بلادي، بلادي، هلا يا بلادي، ألف تحية لك من الفؤاد. بلادي، بلادي، هلا. مقالنا بعنوان وضع حقوق الإنسان في إريتريا. لا شك في أن الشعب الإريتري حين أعلن ثورته في العام 1961 ضد الاحتلال، كان يسعى إلى تحرير البلاد من القمع والتبعية والاضطهاد، وكان يرمي إلى التخلص من كل مظاهر الظلم والاستبداد. وبعد 30 عاما من التضحيات تمكن الشعب الإريتري من إحراز استقلاله الوطني، إلا أن النظام الذي تولى مقاليد السلطة في البلاد تنكر لأمانة الشهداء، فأقام نظاما متخلفا يتبني الظلم والإرهاب للمواطنين والاغتيال المادي والمعنوي للمناضلين، الأمر الذي أدى إلى جملة من النتائج والتداعيات السلبية التي تقف وراء كل مظاهر العجز وصور التخلف التي تعاني منه البلاد في كافة المجالات. وباستعراض انتهاكات النظام وجرائمه، نجد أنه قد كمم الأفواه وغيب الحريات وأغلق الصحف وصادر الممتلكات وشرد الآلاف المواطنين بتهجيرهم من قراهم قسرا إلى مناطق أخرى لا يعرفونها ولا يلفونها، سعيا منه إلى خلق مجتمع جديد يرضي طموحه وغروره وينسجم مع أحقاده وشروره. وقد أحال الوطن إلى ساحة للموت والدمار بزج الشباب في أعمال الصخرة الشاقة وآتون حروب عبثية لا ناقة لهم فيها ولا جمل بحجة الدفاع عن حياض الوطن وسيادته ومكتسباته، في حين أن الوطن في ظل هذا النظام يقطع أوصاله وتمتهن كرامته وينثلم شرفه كل يوم. فأي سيادة وأي شرف لوطن يفر منه أبناؤه، وأي عز ومجد وكرامة لبلد يعم الرعب أوساط مواطنيه. هذا ولم يكتف هذا النظام بقمع مواطنيه، بل تبنى في علاقاته الخارجية مع دول الجوار أسلوب الأقارة والغزو والعدوان. كما تبنى سياسة احتضان وتمويل حركات التمرد للدول المجاورة، بحيث يزعزع أمنها ويربك استقرارها، ليعود بعد ذلك ليمثل دور الوسيط المصلح الساعي للسلام والحادب على الأمن في ربوع المنطقة. وهكذا مع وصول هذا النظام إلى سد الحكم في البلاد وبممارسة استبداده، تلاشت الأحلام الكبيرة في بناء وتعمير الوطن الذي يسعى جميع أبنائه ويعيش في سلام ووئام مع جيرانه، وطن قوي ومزدهر من خلال مشاركة المواطن المالك لإرادته الممارسة لكل حقوقه وحرياته. وعلى كل لا نرصد هنا كافة انتهاكات حقوق الإنسان الإريتري، ولكننا سنستعرض جانبا منها، وذلك ليس لندب الحال، وإنما لكشف جرائمه وتعري ممارسته القمعية ونسف تناقضاته وتفنيد ادعاءاته بالتنمية والإعمار. ولا بد لي أن أذكر أن جرائم الإخفاء القسري والتعذيب والاعتقال وغيرها من الجرائم التي تقترف، ووجود آلاف المعتقلين في السجون دون محاكمة، ليست خطايا نظام بقدر ما هي سياسة حكم وأسلوب إدارة مصدرها البناء الفكري لذهنية رأس النظام الإجرامية. هذا وأن الراصد المتأمل لا يملك هو يرى هذا الواقع المؤلم والانهيار الشامل ألا أن ينعي هذا النظام الذي يستحث الخطة في طريق نهايته. لعل الحديث عن انتهاكات حقوق الإنسان يقودنا لإثارة تساؤلات هامة عن ما هي هذه الحقوق ومن المسؤول عن حمايتها، وما إذا كانت تسري فعلا على جميع البشر. سأحاول الإجابة على هذه التساؤلات فيما يلي بشيء من الإيجاز. أولا، مفهوم حقوق الإنسان يقصد بحقوق الإنسان الحقوق التي يتمتع بها الإنسان لكونه إنسانا دون ما حاجة إلى أسباب أخرى بهذا المعنى. هي حقوق تسري على كل إنسان في هذا الكون دون ما استثناء، وتعد من المعايير الأساسية التي لا يمكن أن يستغنوا عنها ويعيشوا من دونها بكرامة كبشر. وهي حقوق ثابتة وغير قابلة للتصرف ومتأصلة في كل فرد بصرف النظر عن العنصر والجنس أو الدين أو العمر أو الرأي السياسي أو أي رأي آخر أو الأصل أو الخلفية الاجتماعية. وهي حقوق عالمية ليس من حق أحد كائن من كان أن يحرم منها شخصا آخر. هذا وتضمنت العديد من الاتفاقيات الدولية قضية حقوق الإنسان، ولعل هذه الاتفاقية تشكل اليوم جزءا هاما من القانون الدولي، خاصة وأن هذه الحقوق لم تعد شأنا داخليا وإنما باتت شأنا عالميا منذ إدراج ميثاق الأمم المتحدة لعام 1945 بنودا هامة تتعلق حول أهميتها وحمايتها بفضل التطور الذي شهدته الإنسانية بنهاية الحرب العالمية الثانية. أما أبرز اتفاق دولي حقيقي حول هذه الحقوق كان الإعلان العالمي لحقوق الإنسان الذي اعتمد بموجب قرار الجمعية العامة للأمم بتاريخ 10 من ديسمبر عام 1948. ويذكر أن الأمم المتحدة قد تبنت أيضا في عام 1966 ميثاقين دوليين آخرين، أحدهما يتعلق بحقوق المواطنة والحقوق السياسية، والآخر بالحقوق الاقتصادية والاجتماعية والثقافية. ويطلق عادة على هذه الإعلانات الثلاثة مجتمع الشرعية الدولية لحقوق الإنسان. ويضاف إليها عدد من اتفاقيات الأمم المتحدة حول مجالات معينة من حقوق الإنسان، على سبيل المثال اتفاقية حقوق الطفل واتفاقية مناهضة التعذيب وغيرها. الجدير بالذكر انعقد في يونيو من عام 1993 مؤتمر دولي لحقوق الإنسان في فينيا، جدد فيه المشاركون التزامهم باحترام حقوق الإنسان وصيانة كرامته. ثانيا، فيما يتعلق بشأن ضمان هذه الحقوق وحمايتها تختص بها الدول، وهي المعنية بالدرجة الأولى بضمانها وحمايتها من جهة أخرى من أي انتهاك آخر من طرف ثالث. وأخيرا، واجب الدول أن تهيئ الظروف الضرورية والملائمة لممارسة هذه الحقوق إذا لم تكن مواتية بعد. مجلس حقوق الإنسان التابع للأمم المتحدة، ويختص هذا المجلس بمراجعة ومتابعة أوضاع حقوق الإنسان في كل الدول الأعضاء في الأمم المتحدة بصورة منتظمة، ويمكنه إيفاد خبراء مستقلين إلى الدول المعنية. مجلس الأمن، حيث يبذل جهودا لحماية حقوق الإنسان أثناء الحروب والنزاعات المسلحة، كما أنه يحارب بقوة تجنيد الأطفال. المحكمة الجنائية الدولية أن تشكيل هذه المحكمة في عام 1998 شكل خطوة واسعة في حماية حقوق الإنسان، أن أصبح لأول مرة وجود لهيئة دولية تضطلع بمهمة متابعة انتهاكات حقوق الإنسان وتصدر أحكاما بشأنها. وولاية هذه المحكمة تشمل النظر في دعاوى وجرائم الإبادة الجماعية وجرائم الحرب والجرائم المرتكبة ضد الإنسانية. وبلادي صقع الطنبور دارت تنيح بالليل. والله بنوت انت حاكي الخيل يا شادي زي جنيري. وشبالي ما كنت يطرف وودع بلاد أهلنا يا بلادي، بلادي، بلادي. في الختام، مع ضيق الزمن نختتم هنا. إذا كان لديكم رأي أو مشاركة يمكنكم طرحها عبر التواصل معنا أو تحت الهواء عبر تلفوناتنا. في أوقات البث يمكنكم المشاركة في البرامج عبر تلفوننا 03 12 61 09 0 من داخل السويد، إما من خارج السويد فمفتاح السويد هو 0046. كما يمكنكم أيضا مستمعينا الكرام الاستماع لبرامج السابقة عبر harennet.org أو عبر قناة الإذاعة في اليوتيوب ድምፂ ሓርነት. ولا تنسوا الاشتراك لكي يأتيك المزيد في نهاية كل أسبوع. أما الآن مستمعينا الكرام، قد وصلنا إلى ختام برامجنا بالعربي والتقرنية الذي عد لهذا اليوم. دمتم بخير، والسلام عليكم ورحمة الله وبركاته. حتى إن كان مصير الجوع تلالي ويد الزاد، حتى إن كان مصير الجوع تلالي. دلالي البقيت في الدارة، وسط الدارة ويتنبر وأقول للدنيا دلالي. عرب ممزوجة بدم الزنوج الحر دلالي. وديل قبيلتي لما دور فصل، للبدور فصل.